ብዙሓት ሰባት ንጉህ ካብ ምድቃሶም ክትንስኡ ከለው ምንም ዓይነት ግልጽ ምኽንያት ከይሃለወ ስቕ ኢሎም ናይ ጥፍኣትን ናይ ጸጥታን ስምዒት ይስምዖም እዩ። እዚ ስምዒት እዚ ምናልባት ሕማቕ ነገር ዘይክኸውን ይኽእል እዩ። ነገር ግን እታ መዓልቲ ክጅምር ከላ ሓደ ዘይፍለጥ ናይ ጭንቀትን ናይ ድንጋጼን ስምዒት ኣብ ውሽጦም ይለዓል። እዚ ግልጽ ዘይኮነ ክንፈልጦ ንደሊ ግን ክንፈልጦ ዘይንኽእል ረቂቕ ነገር ማንም ስራሕ ቅድሚ ምጅማርና ዓብዪ ኣቓልቦ ይሓትት። ምኽንያቱ ስምዒት ኢልና ንጽዋዕ ነገር ሓደ ዓብዪ ጥራይ ዝኾነ ሓበራዊ ምንጭ የብሉን። ውሽጥና ብቕጽበት ገለ ዝሕዝን ነገር ንምፍጣር ይቃለስ። ነቲ ኣባዶ ህይወት ንረኽቦ ናይ ዘይምሕጓዝ ስምዒት ኩሉ ግዜ ከም ሓደ ዓብዪ ጸገም ጌርና ንወስዶ ኢና። ንሕና መብዛሕትኡ ግዜ ተስፋ ምቑራጽ ኢልና ንጽውዕ ነገር ምስ ውድቀት፣ ምስ ድኻም ወይ ድማ ምስቲ ዘይተዓወትናሉ ስራሕ ጥራይ ዝተኣሳሰረ ይመስለና። እዚ እምነት እዚ ብግልፂ እንተዘይተፈለጠ እኳ ሰባት ኣብ መዓልታዊ ህይወቶም ከመይ ገይሮም ከም ዝመሳሰሉ ብጸጥታ ይቐርጽዎ እዩ። እቲ ተፈጥሮኣዊ ምላሽና ድማ ነቲ ዘይጽቡቕ ስምዒት ብዝተኸኣለ መጠን ቀልጢፍና ክንሓልፎ እዩ። ዕላማና ህይወትና ልሙድ ክኸውን ኢና እና ንናይ ሓጎስ ስምዒት ቀዳምነት ምሃብ ጥራይ እዩ። ነገር ግን ጥቂት ሰባት ጥራይ እዮም ነዚ ሕቶ ዝሓቱ። እዚ ተስፋ ምቑራጽ ባዕሉ ጌጋ ድዩ? ምናልባት ጌጋ ማለት ዘይክኸውን ይኽእል እዩ። ፍጹም ኣገዳስን ጠቓምን ዝኾነ ውሽጣዊ ነገር ብግቡእ ኣቓልቦ ስለ ዘይተዋህቦ ዝመጸጻውዒት ክኸውን ይኽእል እዩ። ተስፋ ምቑራጽ ማለት ክንሃድመሉ ዝግባእ ምልክት ዘይኮነስ ኣትኩሮ ንህበሉ ሓቀኛ ነገር ዘመልከተ ዝጠቅስ እና ዝመርሕ መንገዲ እዩ። ውጫዊ ጸገም ዘይኮነስ ኣብ ውሽጥና ገና ዘይተገንዘብናዮ ዓብዪ ምስጢር ኣሎ። ሎሚ ኣብ ነዚ ክንሃድመሉ ንፍትን ውሽጣዊ ጸልማት ብሰፊሑ ክንርአና ምንም ነገር ክነስተኻኽል ክነመሓየሽ ወይ ክንቅይር ኣየድልየናን እዩ። ቀሊል ማለት እውን ኣይኮነን። ብቕጽበት ክንቅይሮ ከይተጋደልና ኣብ ውሽጥና እንታይ ክኸውን ከም ዘሎ ብግልጽ ምርኣይ ጥራይ እዩ። እዚ ዓይነት ትምህርቲ እዚ ካብ ጻዕሪ ንላዕሊ ኣትኩረን ምርዳእን እዩ ዝሓትት። ሰላም ክቡራት ተኸታተልቲ ኣስየ ሚድያ፣ ሰላምታ የረሳዕኹም። ምሳኹም ዘለኹ ሓፍትኹም መስኳል እየ። ሳብስክራይብ ብምግባር ቤተሰብና ይኹኑ። ንሕና ነዚ ንጎንጎ ንነቕሓሉ ባዶነት ጭንቀት ክርድኦ እንተደኣ ኮይና መጀመርታ እቶም ኣብ ውሽጥና ተሓቢኦም ዘለው ዓበይቲ ናይ መንቀሊ ነጥብታት ብሰፊሑ ክንትንትኖም ኣለና። እዚ ስምዒት እዚ ብዘይ ምኽንያት ኣይመጽን። ቀዳማይ እቲ ናይ ምስሊ መንነትን እቲ ናይ ሓቀኛ መንነትን ግጭት። ንሕና መዓልታዊ ክንነብር ከለና እዚ ዓለም እዚኣ ትደልዮ ናይ ስራሕ፣ ናይ ማሕበራዊ ህይወት ወይ ናይ ሓላፍነት ምስሊ ማስክ ተኸዲና ኢና ንውዕል። ኣብ ቅድሚ ሰባት ሕጉሳት፣ ጽኑዓትና ሓያላት ክንመስል ንገደል ኢና። ነገር ግን ንግሆ ካብ ድቃስና ገና ክንበራበር ከለና እቲ ማስክ ገና ኣይተኸደነን ዘሎ። ኣብዚ ሰዓት እቲ ሓቀኛ ውሽጣዊ መንነትና ንበይኑ ይተርፍ። እዚ ዘጋጥም ጭንቀት ድማ ካብቲ ኣብ መንጎ እቲ ንዓለም እንሪኦ ምስልን እቲ ኣብ ውሽጥና ተሓቢኡ ዘሎ ሓቀኛ ድልየትን ዘሎ ዓብዪ ፍልል እዩ። ኣእምሮና እዚ ትነብረሉ ዘለኻ ህይወት ናትካ ኣይኮነን ኢሉ ክነግረና ከሎ እቲ ናይ ንግሆ ባድነት ይውለድ። ካልኣይ እቲ ናይ ባድነት ህይወት እና እቲ ናይ ውጫዊ ዓወት ምትላል። ብዙሕ ግዜ ተስፋ ምቑራጽ ካብ ውድቀት ጥራይ ዝመጽእ ይመስለና። ሓቂ ግን ከምኡ ኣይኮነን። ብዙሕ ግዜ ሓደ ሽተ ጌርናዮ ዝነበርና ነገር ክንወቅዕ ከለና ወይ ሓድሽ ስራሕ ክንሕዝ ከለና እቲ ውሽጥና ዝነበረ ሃንቀውታ ይጠፍእ እሞ ሕጂ ኸ ድሕሪዚ እንታይ ኣሎ ዝብል ናይ ባዶነት ሕቶ ይመጽእ። ውጫዊ ዓወት ንውሽጣዊ ጥሜትና ክምጉብ ኣይክእልን እዩ። እቲ ንጎ ንሰምዖ ድንጋጼ እቲ ውጫዊ ህይወትና ክስካብ ክንደይ ዓወታውያን እኳ እንተመሰልና ውሽጥና ግን ገና ባዶ ከም ዘሎ ዘመልክት ጻውዒት እዩ። ሳልሳይ እቲ ናይ ስምዒት ጽረናጽነት። ንሕና ኣብ መዓልታዊ ህይወትና ንዘጋጥሙና ናይ ሓዘን፣ ናይ ቃንዛ ወይ ናይ ጽምዋ ስምዒታት ክንገልጾም ኣይንፈቅድን ኢና። ሓያል ክኸውን ኣለኒ ብምባል ነቶም ስምዒታት ናብ ውሽጣዊ ንደፎም። እዞም ዝተደፉ ስምዒታት ድማ ኣይጠፉን። ንሳቶም ኣብ ውሽጥና ተኣኪቦም ከም ሓደ ናይ ጸቕጢ ውሽጣዊ ጽዕንቶ ኮይኖም ይነብሩ። እዚ ጽዕንቶ እዚ ድማ ማንም ዘይበራበረሉ ናይ ጸጥታ እዋን ክረክብ ከሎ ንግሆ ናብ ላዕሊ ይፈልሕ። እቲ ንሰምዖ ድንጋጼ ናይ ሓድሽ ጸገም ምልክት ዘይኮነስ ናይቲ ንዓመታት ዝቐበርናዮ ቃንዛ ምስክርነት እዩ። እቶም ንሃድመሎም ናይ ምጭብርባር ስልትታት ንሕና ሰባት ነዚ ጭንቀት ክንጻወር ዓቕሚ ስለ ንስእን ተፈጥሮኣዊ ምላሽና ካብኡ ብዝተኸኣለ መጠን ቀልጢፍና ምህዳብ እዩ።
نحنا بخمئنا نزي سمعت زين هدمنا بناي سلكي ولك مزناجي جانا عيننا كي كفتا كم مدقسنا خيتلعنا سلكنا على انستغرام تيك توك فيسبوكنا استفعل عليه سوشيال ميديا كنكفت كلنا نتي وشتاو بادنتنا بناي قال السبع دمسي كنشوفنا نقدر بناي مثل سراح أدليت زي يكون حلفنتات بمساد نجز رأسنا بسرح كم نسمبل نقبر مخنياتو حانت دقيقة بعده كيزي انتهالينا اتوشتاو عنزانا كزارب الناس لزفرحنا يو جيزيو مفتحتات فيلم مرآي وي بخالقت جيزيو بهتاتات نتي سمعت نقتلن فتن إذا مسلتات زيهم جيزيو مفتحي سلازخونو صبقوا يصرحيهم هيواتي غتصل اتينا جنك السمعتون يتقفل نجرجن ازي افويتازي زمز نتي سمعت قص نقص تقافيتنا سلازي سعرنا يزيكونس بمزنقع سلازي دقسنا يطرايو سلازي اتي بزنقع حيل خسئن كله اتي ناي تسفى مقراس سمعت ماليس يمزن معالتاوي بتأنكر رخونتات يمزن سلامنتاي مخنيات اتي سمعت شلل سلستوهاليو دبابنا يوش تسعنت ايمبر دنقتنيا زمز حدقا يكونن ازي سعنتو زي انت زي فليتنايو إنا وسخن إنا تأنكراني زخيد ازي سعنتو زي مانم نخقص عيكونن ناتو زخونه فلي ناي مساء عنفت اللو جنا زي مكرنايو حدش عوي عاوت ويكع عباي هيوت ملكتيو اتحق أنيا ناس إنت مفتحي نتقتل نحنا كابز عدة زي وزينا نتي وشت أوصدتنا ناب حيلي نغير اللو ناي مفتح نتقتل كان رأينا ازي مفتح زي عميق ناي أتحساس فمغياري قدامي مقطام زي كونس معزبنا خال اتيك قدامي عبي مفتحي نتي سمعت قلطفنا هنقيرو كام مقلاس مغطابي نقوها خنتنس كلنا اتبارنت كسمعنا كله قطع سلامتاي كمزي يسمعنا له حما أنا قردو إلنا كنفرد يبلنا بقللو حدث قمتن دحريت بببال كم حدا ناي وصاي تعزاو غينا انتاي يخون كمزلو معزابي حجوش تايبادو يسمعلو إلنا بتفترة قرص خنفتر مفقادي قصيلو انتاي كخون كمزلو ومفلات ناتنا سراح يكونن ازي معزاب زي نايتي سمعت حيلي قلت في وردي كالاي نقوها ناي نهتنا صدتا مفقاد قدم سلكنا ملعلنا قدمنا بصراحة متاونا نحمشتا وي 10 دقائق نتي صدتا نقبلو ازي سمعت زي كزاربنا عدل نهبو بزح جزي اتي تسفى مقراص زملكتنا زل نجر اب هيوتكا اقداس نجر شلل تبلا لخاز بالملختي منالبات علامه غيركا تخيت تهلو منالبات النفس خات بدلات تهلو منالبات دما حدش رايك تولد تدليل وان بصح يخون ازي صدتازي كنسمع كلنا طراينا نتي ملخت نردو ثالثا كاب حلف مقلالن حدش راي مصحفن ازي اتي زعنتون عنا لمقطع زي كونس جنا زي تفتن حدش ناهيوت منقدي لملكتن لا سلازخنا راينا خنصحف علنا معالتا وشتاتنا بإدنا خنصحفو خلنا نتي اوشتنا زلو ركع زعنتو ناو ጭብጥ ምድራው ኃይል ይغيرالو እዚ ውሽጠይ ዝደልዮ ዘሎ ዓቢ ህይወት እዩ በመባል ናኣምሮ ሓድሽ ናይ ስራሕ መንገዲ ንሃቦ ካብ ሕሉፍ ጌጋታትና ተማሂርና ንድሕሪት ዘይኮነስ ናብ ቅድሚት ክንስጉም ቃል ንእቶ ክቡራት ቤተሰብ እዛ ቪድዮ እዚኣ ክስካብ መጨረሻ እንተተኸታተልኩምዋ ላይክ ሼር ሳብስክራይብ ብምግባር ቤተሰብና ይኹኑ